ሰላም ዝኸበርኩም ኤርትራውያን፣ ሽመይ ዮናስ ተኽሉ ይበሃል። ኣብ ሃገረ ስዊዘርላንድ ድማ ይቕመጥ። ቅዋምና ሰረት ፍትሕን ህላዌናን እዩ፣ ክነተግብሮ ድማ ኢና። ዓንቀጽ 52 ምልጋስ ፈራዳይ። ቁጽሪ 1፣ ብምኽንያት ኣእምራዊ ወይ ኣካላዊ ዘይብቕዓት ወይ ብምጥሓስ ሕጊ ወይ ስነ ምግባር ብመሰረት ኣብ ታሕቲ ዘሎ ንኡስ ዓንቀጽ 2፣ ሓደ ፈራዳይ ቅድሚ ዕድመ ስርሑ ምእካሉ ብእማመ ኮሚሽን ፍርዳዊ ኣገልግሎት ብፕረዚደንት ጥራይ ካብ ስርሑ ክለግስ ይኽእል። 2፣ ኣብ ንኡስ ዓንቀጽ 1 ብእተወሰነ መሰረት፣ ኮሚሽን ፍርዳዊ ኣገልግሎት ሓደ ፈራዳይ ካብ ስርሑ ክለግስ ከም ዘለዎን ዘይብሉን መርመራ የካይድ። ኮሚሽን ፍርዳዊ ኣገልግሎት ሓደ ፈራዳይ ካብ ስርሑ ክእለ እንተ ደኣ ወሲኑ ኸኣ፣ እማሚኡ ናብ ፕረዚደንት የቕርብ። 3፣ ፕረዚደንት ኮሚሽን ፍርዳዊ ኣገልግሎት ብዘቕረበሉ ርእይቶ መሰረት፣ ንሓደ ኣብ ትሕቲ መርመራ ዘሎ ፈራዳይ ካብ ስርሑ ከግልሎ ይኽእል። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።